سلام تعنا باللي كمل لقتكم كوبراتن كوبرانن نبل عالمكم كوم لشانال تكاتلو سلامكم بزح لمون ازيو ازرابي بزخونه طعمي ازرابون احزن محزن لبزنخ ጉዳይ ህዝልኩም መጽ ዘለኹ ጉዳይ ዲያና መሐሪ ቅድሚ ኢለት መዓልትታት ካብዚ ዓለም ብሞት ከም ዝተፈለየትናን ከምኡውን ናይ ብዙሓት መሓዙታ ስነጥበባውያን መሳርሕታ ቤተሰባ ዘይተረፈ ልቢ ነኺኣ ሓሊፋላ ማለት እዩ። ክቡራን ተኸታተልተይ ሞድማ ሎሚ ሓቢርኩም ንንፀንሑ እቶም ዝዝረቡ ዘለዉ ሓደሽቲ ዘረባታት ሓቃውነቶም እንታይ ይመስል ገለ ዝብል ሓቢርና ክንዕልል ኢና። በመጀመርያ ነቻናል ሓደሽ ዝኾንኩም ሰብስክራይብ ላይክ ሼር እናገበርኩም ነቲ ቪድዮ ጀምሮ ሰናይ ምክትታል። ሞጃ ከምቲ ዝፍለጥ ዲያና መሐሪ ኣብ መዋዕልቲ እትብል ሲትኮም ድራማ ምስታ ቅድሚ ሕጂ ብሞት ዝተፈለየት ሰምሃል ኮይነን ይሰርሓ ምንባረን ዝተፈልጥ እዩ። ኣብ ሓደ ዓመት ጥራይ እውን ኣብዛ ሲትኮም ድራማ ዝሰርሓ ብጣዕሚ ኣዝየን ዝፍትዋ ዝነበራ ሰምሃልን ዲያናን ሓፍትና ብሞት ሲኢና ኣለና። እዚ ድማ ንብዙሓት ሰባት ኣጠራጢሩ ኣሎ ማለት እዩ። ንምንታይን ክልቲአን ኣብ ሓደ ዓመት ከይተረፈ ክሞታ ዝኻላ ገለ ዝብል ንብዙሓት ሰባት ኣጠራጢሩ ዘሎ ጉዳይ ማለት እዩ። ገለ ዩቲዩብ ቻናላት ከም ዝፖስቱ እንተኾይኑ ዲያና መሐሪ ምስ እቲ መሞቲኣ ሚስጥር ከም ዘለውን ኣዝዩ ዘስካሕክሕ ነገር ክፍኣት ዘለዎ ኮይኑ ኣብቲ ቅትለታ ሰባት ኣለዉ እዮም ብድሕሪ እቲ ቅትለት ማለት እዩ። ከምኡ እናበሉ ቻናል ሼር ክብሉ ውዒሎም ኣለዉ ዝፖስቱ ቻናላት እውን ኣለዉ ማለት እዩ። ወሲኾም መንነቱ ካብ ዘይተፈለጠ ቻነል በዓል ዋኑ ዘይተፈለጠ ሚድያ እውን ዲያና ቀታሊ ዲያና ቀታሊ ሰምሃል እዩ ዲያና ብመርዝያ ተመሪዛ እዚ ነዚ ሚስጥር ትፈልጥ እውን ንከይትዛረብ ናብ ሕጊ ከይትቐርብ የፈራርሑን ኣለዉ ትብለላ ገለ ኢሎም ፖስት ዝበልዎ ነይሮም። እዚ ክቡራን ተኸታተልተይ ወረአዩ ሓቃውነቱ ተረጋገፀ ኣይኮነን ዝተረጋገፀ ይኾን ማለት ድማ ኣይኮነን ማለት ኣይኮነን እዩ እውን ማለት ኣይኮነን ማለት እዩ። እዚ ከም ወርኡ ይጸንሕ እሙ ድማ ሎሚ ናባኹም ኣቢለ ዘለኹ ማለት እዩ። ኣብቲ ሚድያ ሼር ብዝበሃል ሁሉ ኣይትእመኑ። ላይክ ዝተገበረ ቪድዮታት ገለ ትሪኡ ትኾኑ ኢኹም እቲ ቪድዮ ላይክ ስለግበር ቫይራል ይወፅ እዩ። ስለዚ ዝሰማዕኹሞ ነገራት ሁሉ ኣይትእመኑ ሓቃውነቱ ክሳብ ዝረጋገፅ ህድእ በሉ ክብል እየ። ምክንያቱም ከምቲ ዝበሃል ሓሶት እንትደጋገም ሓቂ ይመስል ከም ዝበሃል ሁሉ ዝረኣኹሞ ነገር ኣይትእመኑ ንምባል እዩ። ኣብ መወዳእታ ዝተሰማዓኒ መሪር ሓዘን ክገልጽ ይፈቱ። ንምላእ ፈተውታን ኣድነቕታን ስድራ ቤታን ጽንዓት ይሃብኩም ክብል ይፈቱ። ሰናይ ኣብ ቀጻሊ ብካልእ ክሳብ ዝራኸብ መቸኹም ሰብስክራይብ ምግባርኩም ኣይዘንግዑ። ቻው